Wait, I did it, babe. Wait, I did it, babe.
ዘማሪት ሰምሃር ምስ ኤማ ሙዚቀኛ አትየሙናለው ስማዓና ኣሎ ናትኩም እግዚኣብሔር ይመስገን። እንኳዕ ድሓን ናብዚ እንደገና ተራኸብና ብላ ኣለኹ ሰማር ሓፍተይ ምስ ኤማ። እግዚኣብሔር ኣምላኽ ሰናይ እዩ። ነዚ ትከታተሉ ድማ ሎማዓንቲ ሩቲ ምሳይ ከም ዝቐነየት ምሳይ ኣላ ሕጂውን ሰማር ሓፍተይ ድማ ኤማ መፅኦም ኣለዉ ካብ ከተማ ዳላስ ማለት እዩ። ኤማ ሙዚቀኛ እዩ ትፈልጥዎ ትኾነኹም ብዙሕ ግዜ። ሰምሃር ድማ ብሙዚቃ ከም ትፈልጥዋ ኣይጠራጠርኒ። ብጣዕሚ ጥዑም ዝኾነ ድሃይ ካብ ዘለወን ደቂ ሃገርና ሓንቲ ንሳያ ማለት እዩ። ኤማ ድማ ቅዱስ ሙዚቃ ንሓለፈ ረኪበዮም ነረ ንስልጠና ከይደ ከለኹ ናብ ዳላስ። ጎይታ ሰናይ እዩ። ሕጂ ድማ ምሳና ኣለዉ ተምሃር ድማ ብዙሕ ግዜ ጎይታ ባርኽካ ኣይብልኒን ድምፃውያን ድምፆም ደ ጥዑምቲ ኮይኑ ኣይብሎምኒ እንድሕር መዝሙሮም ሲድኦም ደ ጥዑም ኮይኑ ጥዑም ሲዳ ኣይብሎምኒ። ናይ ተምሃር ግን ናይ ባሓቂ ጥዑም ድምፂ ዘለዋ ኤርትራዊት
ዘማሪ ተኸይድና ኣለና ማለት እዩ ካብተን ጥዑማት ዘለዋ ሲ ሕጂ ከዓ ጥዕምቲ ዘለዋ ሓዳሽ መፅያ ማለት እዩ ብልስ ዝበለ ድምፂ ዘለዋ ፈተዮ ድምፃ ጎይታ ኣባራ እግዚኣብሔር ኣምላኽ ብዙሓት ሓደሽቲ ዘመርቲ በና ስለ ዘሎ ሎማ ዓንቲ ብዙሓት ዘመርቲ ኣብዚ ኣኼባና ክመፅኦም ጎይታ ኣባረኽ ኣኼባና ነዚ ምገበርና ብኣምልኮ ጀሚርና ኢና እግዚኣብሔር ኣምላኽ ማእከልና ኣሎ ክንቅፅል ኢና ሰምሃር ድሕሪ ባይታ ክንታይ መስል ኣበይ ዓብ ካበይ ተወሊድኪ ኣዲስ ኣበባ ተወሊደ ኣብ ኣዲስ ኣበባ ተወሊደ ኣብ ደቂ ምሓረ ከዓ ዓበይ ስማሎምዝሚዕና ንእሽተ ከለኩ ያ ኳየር ኮይነ የገልግል ነረ ኣብ ደቂ ምሓረ ምሎ ንጌል ማለት ኣብ ደቂ ምሓረ ምሎ ንጌል ነረ ከምቲ ሰማዕ ኮይኑ ሻርሻ ክፍሉ ከለኩ ሰሚዐ እዋ ሻርሻ ክፍሉ ከለኩ እየ ኣገልግሎ ጀሚረ ጎይታ ኣባራ እግዚኣብሔር ሰና እዩ ሲደ ድማ ዘርጊሕ ክለኺ እቲ ሊንክ ኮነክት ክገብረየሉ መዓንቲ ብዙሓት ሪኢኹምሞ ትኾኑ ኢኹም ቅድሚኡ ግን ከመይ ነይሩ መጀመርያ ክዝምር ከለ መዝሙር ብዕድመ ንእሽተይ ክነርክ እቲ ንእሽተይ ከለኹም ዓበይቲ ኮን ክዝምር ነርክ ከመይ ነይሩ ከመይ ሓጊዝርቲ ሸዋዋ ዝነበሩ ኣገልገልቲ ኣብ ጥቃይ ዝነበሩ ኣገልገልቲ ንኸገልግልሲ ኢንካሬጅ ይገብሩኒ ነይሮም መጀመርያ ቅድሚ ኣብ መዝሙር ምምፀይ ኣብ ፀሎት ምምራሕ ዕድል ሂቡኒ ነይሮም ፀሎት መርሕ ነይረ ሽመይ ኣብ ሊስት ገለ ወፅ ነይሩ ማለት እዩ ድሕሪኡ ከዓ ናብ መዝሙር ከገልግል ጀሚረ ማለት ወይሳ ኣሙኒ ንሎም ዓንቲ ቀዳመይቲ ሒዝኩምልና ዘለኹም መዝሙር እንታይ እያ ቀዳመይቲ መዝሙር ተወረካ ዘኪረ ትብል ያ ወይ ከመይ ክመስገን እታ ሊንክ ናይታ መዝሙርኪ ኣብ ናይ ሰምሃር መዝሙር ሊንክ ኣብ ፌስቡክ ሕጂ ክገብረልኩም እየ እንዳዘመረት ከላ እግዚኣብሔር ኣምላኽ ይመስገን ስኻትኩም ጀምሩ Hallelujah.
ካልእ እንታይ ኣላትኪ ሰማዕ እንታይ ኣዳሊኹም ኣለኹም ፀብፂ ባይ ውድኹን ወይስ ሓንቲ ወሎላ ራይ ዘዳለኸ ግበር Thank you.
ጎይታ ባራ ሰምሃር በዓልቲ ሓዳር ዲኺ ገና ብሕጂ ይኽ ናብ ሓዳር ተኣትዩ ነቶም ዘይፈልጦ ኸስከ ኣላለዩ ኣብልና በዓልቲ ሓዳር ሓንቲ ቆልዓ ኣላሃኒ ካብ ዝምርዖ ኣርባዕተ ዓመት ኮይኑ ጎይታ ባራ እግዚኣብሔር ሰናይ ብዛዕባ እታ ዝወፅእ ከይዲኸ ቁርብ ኣላሊና ስከ ንሰብ ምናልባት ደይረኣይዋ እንተለዉ እታ ሲዲ ኣንጌ ደሌካ ትብል ኣንጌ ደሌካ ትብል ሲዲኣ እታ ኣርስታስ ኣንጌ ደሌካ እያ ከመይ ኣሎ ነይሩ ኣብ ገሊኡ ቦታታት ከመይ ኣሎ እቲ ሲዲ ምዝርጋሕ ድሃይ ጠፋኣ ካብ ገሊኡ ሲዲ ሞ ናት ክኸኸመ እዩ ናተ ቁርብቲ ኣብ ኣሜሪካ ዘሎ ሓይሽ እምበር ኣብ ካልእ ዘሎ ብዙሕ ድሃይ የብለ ስለዚ ተውፅእሲ ምብርታዕ የለን ማለት እዩ ኩላትኩም ትርኢ ዘለኹም ኣብ ቤተክርስትያንኩም ዘሎ ናይ ሰምሃር ብፃ ኣምላኽ ሲዲ ኣላድያ የላን ኢልኩም ድሃያ ግበሩ ኣመታ ግበሩ ኮንታክት ክገብሮቶም ናይ ካሴት ሚኒስትሪ ድማ ሓብሩ ኢኹም እግዚኣብሔር ኣምላኽ ኣብዚ ሕባርኩም ካልእ መዝሙር ኣለክ ድ ሰምሃር ሓንቲ ናይ መወዳእታ ብእምነትን ዘማሪ ብእምነትን ዘማሪት ኮኸብን ካብ ስዊዝ ድማ ካኣቶናዮም ማለት እዩ ብድሕሪኦም ድማ ማሪ ዮናስ ሃይለን ማሪ ጎይቶኦም ገብረ ዮናስን ካኣቶ እግዚኣብሔር ኣምላኽ ኣብዚሑ ንኩሎም ባርኮም ንሰማሃራ ድማ ኣብዚሑ ኣምላኽ ባርኽ ክብል ኣለኹ ንኣማ ኤማ ድማ ከምኡ እግዚኣብሔር ኣምላኽ ኣብዚሑ ኣብዚሑ ባርኽካ ቀፅሉ እግዚኣብሔር ኣምላኽ ባረኽኩም ቀፅሉ እየ ዝብል ዘለኹ እዛ መዝሙር እዚኣ ምስ ገበርኩም ብድሕሪኹም በዓል ብእምነትን ኮኸብን ካብ ስዊዝ ከኣትዮም ዘማራይ ጎይትኦም ገብረናስ ፓስተር ጎይትኦም ገብረናስ ምስ ፓስተር ዮናስ ሃይለ ዘማራይ ዮናስ ሃይለ ከኣትውናዮም ማለት እዩ እግዚኣብሔር ኣምላኽ ይባርኽኩም ደጊሙ ባረኽኩም እየ ዝብል ዘለኹ ንሰምሃርን ንኤማን
Hallelujah.
Hallelujah. Hallelujah. If it were God. Hallelujah. If you look at my heart. Hallelujah. If it were God. Hallelujah. Boy. Hallelujah. If you look at my heart. Hallelujah. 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 Shalom, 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 Rohat. Shalom, shalom. How are you? BM, Skokie. ምርአና ሰምሃር ምስ ኣምላኽን ኤማ ሓወይን ምሳቅሚኹም ከምልኹና ፀኒሖም ትካተለዎም ፀኒሕኩም ድሞ ኣብዚሑ ይባርኩም። ከመይ ኣለኹም? ጎይታ መስገን እግዚኣብሔር ይባረኽ። ኩሉ ሰላም ዘሎ? ኩሉ ሰላም እዩ። ጎይታ ይባረኽ። ኣሜን። ጎይታ ሰናይ። ኦኬ ዳሓይ ክስምዕና ከመይ ኣለኸ? ኣመስገን ድሓን ዘለኸ? ጎይታ ይባርኽ። ጎይታ ይባርኽ። ምናልባት ደይተላለኹምዎ እንትር ኣለኹም ኮንኩም ብእምነትን ኮኸብን ሓደሽቲ መዛሙር ኣብ ዩቲብ ገይሮም ልና ኣለዎ ፈኒዮም ልና ኣለዎ ብጣዕሚ ጥዑም ዝኾነ ኣቀራርባ ፍልይ ዝበለ እግዚኣብሔር ኣምላኽ ኣብዚ ሕባርኩም እታ ሊንክ ክገብረልኩም ኣብዚ ንገብሮ ዘለና ማለት እዩ። ኬድኩም ክትፅዋ ትኽእሉ ኢኹም ወይ ድማ ብእምነት ኢልኩም ምስ ከኸብ እንተደ ኢልኩም ክትረኽብዎ ትኽእሉ ኢኹም ማለት እዩ። ኣብየት እዩ እግዚኣብሔር ኣምላኽ ኣብዚ ሕባርኩም ብኤመን ኮኪ እስከ ድሕር ባይተኹም ብሕፅር ዝበለ ብኤም ክጅምር እየ። ጎይታ ይባርኽ። ካብ ፔተር ሓወይ መጀመርያ ስለዚ ዕድል እዚ ጎይታ ይባርኽኩም። ስለዚ ዝግበር ዘሎ ጸሎት ማለት እዩ ሩቲ ሓፍተይ ፔተር ተባረኹ። ድሕሪ ባይታይ ካብ ኣመንቲ ስድራ ቤት የተወሊደ ኣብ ኣስመራ ማለት እዩ። ኣብ ሙሉ ወንጌል ቸርች ከዓ ዓበየ ማለት እዩ፣ ከም መዘምራን ወይ ከዓ ከም ሙዚቀኛ ኮይነ ማለት እዩ። ጎይታ ይባረኽ። ክሳብ ኣብዚ ከዓ ጎይታ ረድየኒ። ኣብዚ ዘለኽዎ ከተማ ከዓ ብሙዚቃ ብቓል ብመዝሙር ነገልግል ማለት እዩ። ጎይታ ይባረኽ። ኣሜን። መዝሙር ብከመይ ጀሚርካ? ኣመንቲ ስድራ ቤት ኢካ ዓቢኻ። ኣመንቲ ስድራ ቤት ክበሃል ከሎ ጥራይ ዘይኮነስ ኣብ ገዛኹም ብዙሕ ፀሎት ትግበር ከም ዝነበረ ዝክረ ንስኻ ይትዝክሮን ኢኻ። መንፈስ ቅዱስ ኣብ ገዛኹም የተመለየ ኣነ ምስ በዓል ፈቃሮን ካልኦትን ብዙሓት ነይሮም ማለት እዩ። ኣብ ገዛኹም ብዙሕ ፀሎት ተኻይድ እዩ። ብዙሕ ድማ ፈር እዩ። ንብዙሓት እተን ሽዑ ዝነበራ ናይ ኦርቶዶክስ ቤተክርስትያን ድማ ንምንቕቃሕን ንምጅማርን ኮይኑ እዩ ማለት እዩ። ድሓን ሕጂ ብዛዕባኡ ክንዛረብ ብዙሓ ንኽእል ኢና፣ ግን እግዚኣብሔር ኣምላኽ ይመስገን። ብዛዕባ መዝሙር ሜልካ ጀሚርካ? ያ መዝሙር ኣነ መጀመርያ ብከመይ ጀሚረ? ኣብ ሙሉ ወንጌል ማለት እዩ ኣስመራ የጀሚረ ማለት ሽዑ መዘምራን ንክንከውን ንመሃር ነርና ማለት እዩ። ሙዚቀኛ ክኸውን መሃር ነረ ምስ በዓል እሰይ እስቴፋኖስ ምስ በዓል ሚክኤል በርሀ ሕጂ ኣብ ሙሉ ወንጌል ኣስመራ ዘለ ኣብ ኤርትራ ዘለዎ ማለት እዩ። ዘማራይ ክኸውን ይደሊ ነረ ይመሃር ነረ። ግን ዘማራይ ዝኾን ኩሉ ወይ ከዓ መዝሙር ድርሰት ዝጀመር ኩሉ ግዜ ግን ኣብ ካርቱም ሬማ ቤተክርስትያን ማለት እዩ ኣው የ ጀሚረ። ኣው ምስቶም መዘምራን ክደርስ ጀሚረ። እግዚኣብሔር ከዓ መዝሙራት ክበኒ ጀሚሩ ማለት እዩ። ካብኡ ድማ ንኬንያ ከይደ ምስ ኬንያ ዝነበሩ ኣሕዋት ከዓኒ
አውሃ እግዚአብሔር ካብ መዝሙር ይገልግሎ ነይረ ማለት ነው። ተቀንዲ መዝሙር ከደርሰላ ጀመርኩ ግን አብ ሬማ ማለት ነው አብ ሱዳን ሰለስተ ወር ትራይ ደግሚተ አብተን ሰለስተ ወር ካጎይታካ መዝሙራት ከበን ጀሚሩ ማለት ነው አው የጀሚረ እግዚአብሔር አምላክ ይመስገን። ኮኪፈ ከመ መስል ነይሩ አው ከላ ተዓባቢያኹን ሽምክ ድማ ኮኮብ ዓብደልቃድር ረያት ብሎ ሞስከ ተቀሳ ብልና ተዓብያ ከመ ይመስል ነይሩ ኣምላኽ ይመስገን። ኣመንታይ ፒተር ሩቲ ጣዕሚ ዝፈትወኩም ኣዚ ዝባርኩ ያ ኮኮብ ዓብደልቃድር ይበሃል። ኣብ ካቶሊክ ፋሚሊ ዓበይ ብርግፅ ኣቦይ ካብ እስላም ፋሚሊ እዩ ናይ ኣደይ ከዓ ካቶሊክ እያ። ስለዚ ኣነ ምሰደይ ኣብ ካቶሊካዊት ቤተክርስትያን ኣብ ተወሊዳ ኣብ ተጠሚቃዊ ዓበይ ማለት እዩ ምስ ዓበይ ካብ ጓል 12 ዓመታት ሒዛ ከዓ ከም መዘመራን ኮይነ ኣብ ካቶሊክ ቸርች የገልግል ነይረ ይመላለስ ነይረ መዘመራን ነይረ። ካብኡ ካል 16 ዓመት ምስኮንኩ ከዓ ቅዱስ የሴፍ ወይም ተሓድሶ ናብ ዝበሃል ቦታ ክመላለስ ጀሚረ መዘምራን ነይረ። ብድሕሪኡ ንሱዳን ወፄ ኣብ ሱዳን እቲ ናይ ጎይታ ነገር ኣፀቢቑ ተረዲእኒ ማለት እቲ ናይ ሃይማኖት ነገር ኣይሓደ ኮን ስለዝነበርኩ ይሕዘኒ ነይሩ ብሓቂ ሓቂ እኳ ተረዲእኒ እንተነበረ ግን ዝሕዘኒ ነገራት ነይሩ። ኣብ ሱዳን ግን ሙሉእ ብምሉእ ጎይታ ረዲእኒ ሙሉእ ብምሉእ ናብቲ ብርሃን ኣብቲ ሓቂ ኣትዩ ማለት እዩ። ኣብ ሬማ ቸርች ከዓኒ ከም መዘምራን ኮይነ የገልግል ነ ክሳዓብ ዚ ከዓ ከም መዘምራ ኮይነ እግዚኣብሔር ኣምላኽ ሰና እዩ። ካብቲ ዘገርም ሰብኣይን ሰበይትን ዘመርቲ ክኾኑ ከሎ በቃ ዳብል ብለሲንግ እዩ ዕፅፊ በረኸት እዩ። ብዙሕ ግዜ ከምኡ ትረሚኻ ሰብኣይን ሰበይትን ሰብ ሕዳት እዮም ዘመርቲ ኮይኖም ዘገልግሉ እሞ ከዓ ብሰሎ ዘገልግሉ እዛ ሕጂ ውፅኢኹማ ዘለኹማ ብዩቲዩብ ብእምነት ቃድሓ ቪድዮ ፈትዮ ፒያኖ ሒዝካ ፈትዮ ከምኡ ድማ ናይ ኮኸብ ድማ ፍልይ ዝበለት ዘይተገብረ ቅድሚ ሕጂ ይመስለና ክሳብ ሕጂ ክሳብ ዝረእክዎ ኣብ መዝሙር ከምኡ ኣይረኣኹን ባህላዊ ከምኡ ዓይነት ባህሊ ማለት እየ ናይ ገጠር ባህሊ ምስቲ ቃላት ዝኸይድ ምስቲ ጉስነት ዝብል ብዛዕባ ጉስነት ትዛረብ ከም ዘላ ሲ ነቲ ስእሊ ርኢኻ ሲ ናብ ጉስነት ዝወስደካይ ወይ ብዛዕባ ጉስነት ክትርኢ ዝገብረካይ እሞ እስከ ብዛዕባ ትሰርሖ ዘለኹም ቅርብ ይዕልላ ኣብሉኒ ብዛዕባ ስራሕኩም ያ የሱስ ጎይታ እዩ መን ብዛዕባ እታ ናይ ጎይታ ይባርኽ ጎይታ መጎስ ይብና ጎይታ ረድእና ኣብ ኢትዮጵያ ኢና ሰሪሕናዮ መዝሙር ማለት እዩ ገና ብሕጂ ስራሕና ኣሎ ቅድሚ ሓደ ሰዓት ኣቢላ እውን ሓንቲ ክሊፕ ለቂቕና ኣለና ናይ ኮኸብ ብግብርታትካ ሕጉስካ እኒኢካ ዝብል ማለት እዩ። ብፍላይ ዘን ክልተ ግን ሓሊፈ ዮ መዝሙርታናተይ ናይ ቅድም መዝሙርያ ብዙሓት ሰባት ክሰርሓ ይዛረቡሉ ነይሮም ማለት እዩ። ጃስት ምሻሎ ጎይታ ብሂወተይ ብዙሕ ነገር ዘሕለፈኒ ምስቲ ኣብ መስቀል ጎይታ ዝገበሮ ነገር እያ ትተርኽ። ኣነ ድማ ብኸመይ ማለት እቲ ናስተንተን ክከለኩ ናይ ጎይታ ነገር ማለት እዩ። ስለዚ ኣብቲ ክሊፕ ካ ህድእ ኢለ ክሰርሓ የ ደልየ ማለት እዩ ናስተንተንኩ ህደ ኢለታ መዝሙር ሲ በካ ከምኡ ዓይነት ክሬት ክንገብራ ተዘራሪብና ማለት እዩ። ኣብታ ናይ ኮኪ ክሕልፈኩም እየ ኣብኣ ከዓኒ ባህላዊ ነገር ኢና ሓሲብና ምክንያቱ ጉስነት ክትዛረብ ከለካ ኩሉ ግዜ እዚ ጓሳስ ኣብ ከተማ ኣይጓስን እዩ ጓሳስ ኣብ በረኻ ወይ ከዓ ኣብ ገጠር ይኻትርዮ። ሕጂ ገለ ነገር ትሰብሲ ነታ መዝሙር እናሰማዓ ከሎ ሲ ገለ ነገር ስእሊ ክስእል ኢና ሓሲብና ማለት እዩ ፍልይ ዝበለ ማለት ከምኡ ዝሓሰብናያ ምክንያት እቲ ሰብሲ ኣብቲ ክሊፕ ወይ ኣብቲ ገፀ ባህር ናይቲ ሰብ ወይ ከዓ ኣብቲ ኣከዳድና ናይቲ ሰብ ዘይኮነ ክድህብሲ ብዛዕባ እቲ ጉስነት ናይ ጎይታ የሱስ ክርስቶስ መታን ክሓስብ ኢልና ኢና ማለት እዩ። ብዛዕባ ክትዛረብ ያኸውክ ግን ብከምዚ ዓይነት ሓሳብ ኢና ሰሪሕናያ ጎይታ ረድእና ከዓ ብዙሕ ሰብ ከዓ ፈትዋ ማለት እዩ። ጎይታ ይባርክ። ኔክስት ደይ ድማ ንለቆ መዝሙራት ኣሎ ብፍላይ ኣብ ዩቱብ ብነፃ ኢና ንለቆ ዘለና እሱ ከዓ እንታይ እቲ ዕላማ ህዝቢ ኣምላኽ ክባረኽ እቲ ጎይታ ውሽትና ዘምፅኦ ድማ ንጎይታ ኢልና ኢና ብዙሕ ክንሸጡ ኣይደለና እንቲ መዝሙር
ክሊፕ ንምስራሕ ግን ኣብ ኔክስት ደይ ኣብዚ ዓመት እዚ ማለት እዩ ኣብታ ኔክስት ዓመት 2018 ኣብ መወዳእታ ገፅና ኣልቦም ክንሰርሕ መደብ ኣለና ከም ፍቓድ ጎይታ እዚ ሕጂ መዛሙራት ግን 5-6 ክኸውን ግን ብነፃ ኢና ኣብ ዩቱብ ክንለቆ ማለት እዩ ጎይታ ይባርኹ ናብ ኮኪ ክሕልፈኩም እየ ብዛዕባ እታ ግብር ያ ንጎይታ ይባርኽ ኣምላኽ ወረዲእና እግዚኣብሔር ወረዲእና ብሕያዋይ ጓሳ መዝሙር ናይ 4 ዓመት መዝሙርያ ቅድሚ 4 ዓመት ዝተውሃብክዋ መዝሙርያ ከምኡ ብሓሳብ ከምዚ ገሊፆ ብእምነተይ በቃ ሰብሲ ናብቲ ጉስነት ኣምላኽ ዘርኢ ነገር ጌርና ክንሰርሓ ኢና ንሓስብን ብህግን ወይ ንፅልን ነርና ጎይታ ረዲእና ዓሚይ ከድና ከለና ኣእቲና መፂና ግን ንክልተ ሰሙን ስለዝኸድኩ ኣብ ትምህርቲ ስለዝነበርኩ ኣይወዳእናዮ ፔተር ሓወይ ሰዲደልካ ነረ ታ መስመር ኣይተወደአትን ነረ ጃስት ከምኡ ኢልና ከለና ከዓ ክንለቅ ኣይደለናን ስለዚ ዓመት ወላ እኳ ቀሊል ኣይኮነን ዓመት ሙሉእቲ መዝሙር ኣፅኒሕናዮ በቃ ውሽጡናስ ይህወኸና ነ ክወፅእ በቃ ህዝቢ ኣምላኽ ከዓ ክባህርኽ ግን ብዝበለፀ ነገር ክስራሕ ስለዝደለና ከዓ ከይታወኽና ኣፅኒሕናዮ ማለት እዩ ዓመት ኣብ ዝሓለፈ ከይድና ከለና ጎይታ ረዲእና ከዓ ብኩሉ እግዚኣብሄር የፀብቕ እዩ ሓንቲ ከይጠቐስከዋ ክሓልፍ ዘይደሊ ደስ ከዓ ይብለኒ ናይ ኣምላኽ ኢድ ስለዝኾነ እቲ ቦታ እግዚኣብሄር እዩ ኣዳሊልና ንሕና ኣብቲ በረኻ ጥራይና ክንሰኣል ኢልና ከይድና ሽዑዑ ብርቱዕ ማይ ወቂዕ እዩ ማለት እዩ ኣብቲ በረኻ በቃ እንታይ ደኣ ክንገብር ኢልና ካሜራ ሒዝና ከነዕቀል ኢልና ጎይና ናይ 10 ደቂቃ ውን ጎይና ከይድና እቲ ኣህድሞ ረኪብና እዮ ከነፀልል ኢልና እሞ ኣብ ኣቲን ደይና ኣቱ ኢልና ከነፀልል ኢልና ወይ ከነዕቀል ኢልና ኢና ኣቲና ኩልና ፍርቂ ሰዓት ከዓ ኮፍ ኢልና ማለት እዩ እናፀለና ኮፍ ኢልና ማይ ክሳዕ ዝግ ዝብል ወላ ሓንቲ ኣብኡ ኣብቲ ህድሞ ክንሰኣል ወላ ሓደ መደብ ኣይነበረን መደብ እግዚኣብሄር እዩ ነይሩ ናትና መደብ ኣይነበረን ድሕሪኡ ኣብኡ ክንሰኣል ከም ዘለና ካሜራ ሒዝና ንሰኣልና ንሕድሕድና ጀሚርና ማይ ክሳዕ ዝግ ዝብል ድሓርቲ ካሜራማን በቃ ኣብዚኣ ክቐድሓኩም ኢልና ሕጂ ከምዚ መፅእ ኢላ ኣነ ፍፁም የደ ሓሰብኩ ኣብኡ ስኢልና በቃ ተሳኢልና ወዲእና መፂእና ድሓር ኤዲት ምስ ገበሮስ በቃ እግዚኣብሄር ዘዳልወልና እዩ ነይሩ ኩሉ ማለት እዩ ኣምላኽ መስገን ስለዚ እቲ ድነበረ ብርቱዕ ነገር እውን ሰሚዕኩም ይኹም ዘጋጠመና ግን ንኩሉ እግዚኣብሄር ኣኽኢልና ብከምዚ ዓይነት ነገር ለቂቕናዮ ማለት ወይ ሰሪሕናዮ ኣምላኽ መስገን ጎይታ እሙን ምናልባት ሮቲ ክትብልዮም ዝደለ ገለ ነገር ተደየለ ኣብ ዝመፅእ ምናልባት ስፍሕ ዝበለ ክንገብር ኢና መሳኻትኩም ብዙሕ ክንዕሎ ንኽእል ነገራት ኣሎ ብዛዕባ መዝሙር ብዛዕባ ካልእ ነገራት እውን ግን ቅድሚ ናብ መዝሙር ምሕላፍና ገለ ሰብ መቸም ፅቅድብ ድኾነ የበፅሕኒ ኣብ መንገድኹም ዝሓገዝኹም ዝደገፉኹም ዘበራትዕኹም ዝኣረምኹም ኩሉ ነገር እስከ ገለ ክትብሉ ተደሊኹም ወይታ ባርኽ ኣነ ብዙሕ ዝባርኹም ሰባት ኣለውኒ ግን ብሓፈሻ ኩሎም ከምቲ ዝበልኩ ከዓ ኣብ ምንወንጌል ኣስመራ ኢና ናይ መዝሙር ድሌት ኣነ ማለት እዩ ወይ ከዓ እግዚኣብሄር ከገልግሎ ዝወሰንኩ ማለት እዩ ብመዝሙር ብሙዚቃ ዝሓገዙና ሰባት ኣብ ዓዱ ብዙሓት እዮም ኣብ ኬንያ ክጠቕሶም እንተኮይኖ ብዙሓት እዮም ኣብ ሱዳን ካብ በዓል ፓስተር ሰለ ጀሚርካ ማለት እዩ ጎይታ ይባርኮም ኣብቲ ሕብረት ስለ ዝነበርና ብብዙሕ ነገር ኦርጋን ክቡን ይኽኢሎም ከም ድላየ ፕራክቲስ ክገብር ክሳብ ገዛ ሒዘዮ ይኸይድ ነረ እቲ መሳርሒ ሙዚቃ ማለት እዩ ኣብ ካይሮ ከለና ድማ ብዙሓት ፓስተራት ነይሮም ምሳና ብዙሓት ኣገልገልቲ ጎይታ ይባርኮም ኣብዚ ግዜ እዚ ግን ኣብ ውሽጥና ዘሎ ግሬስ ፅቡቅ ገይሩ ንክወፅእ ብዙሕ ኣበርክቶ ዝገበሩ ኣለው ጎይታ ይባርኮም ዋላ እግዚኣብሔር ብኣና ክሰርሕ ምስ ጀመረ ሲ ምስ ረኣይ ወፅ ፀጋ ኣባና ሲ ናይ ኣገልግሎታት ኣፍ ደገ ክከፍትልና ዝኽኣሉ ኣቦታት ኣለው ማለት እዩ በዚ ኣጋጣሚ ክብሎ ዝደሊ ነገር እቶም ኣቦታት ወይ ከዓ እቶም መራሕቲ ቤተክርስትያናት ናይ ኣምልኮ ነገር ኩሎም ተዘይበልና ዳርጋ መብዛሕትኦም ይርድኦም እዩ ካብ ኣምልኮ ዘሎ ሓይሊ ማለት እዩ ዝድግፉና ከዓ ብከም ዘለው ከም በዓል ፓስተር ደስታ ሓረጎት ማለት እዩ ከም በዓል ፓስተር ዓወት
ጀርመን ካልኦት እውን ኣለዉ ብዙሓት ግን እዞም ሰባት እዚኦም ጎይታ ይባርኩም ኣብ ሂወትና እቲ ዘሎ ፀጋ ንክንወፅእ ብዙሕ ደፊኦምና እዮም ንክንሰርሕ እውን ብዙሕ ኣተባቢዖምና ብዙሕ ከዓ ሓጊዞምና ማለት እዩ ብኣቕሞም ጎይታ ይባርኩም ብዚ ጋጣሚ ከመስግኖም ደሊ ነቶም ካልኦት ኣገልገልቲ ፓስተራትን ድማ ኣብ ኣምልኮ ከም ዝበልካዮ ፔተር ሓወይ ካልእ ግዜ ክንዘራረበሉ ኢና እምበር ኣብ ኣምልኮ ዘሎ ሓይሊ ወይ ከዓ ኣብ ኤርትራ ኣብ ትግርኛ ዘሎ ዘመርቲ ሕጂ ክፈላለዩ ኮንኩ ንዛረብ ዘለኹ ኤርትራ ካልእ ክብል ግን ወይ ቋንቋይ ኮንኩ ንፈላለ ዘለኹ ግን መዝሙር ትግርኛ ክወፀሉ ዝግብኦ ግዜ ሕጂ ብብዙሕ መገዲ ማለት እዩ ብዙሓት ዘመርቲ ማእኸልና ኣለዉ ዘይንፈልጦምን ንፈልጦምን እቶም ንፈልጦም ክነውፅኦም ንፅዓር ምናልባት ደሰክፈኒ ነገር ኣሎ ክዛረቡ ስ ከዓ እንታይ እዩ ንሓደ ሕድና ክነተዓዳደም ይግባኣና እዩ ኣገልገልቲ ነቶም ኣብ ውሽጥና ዘለዉ ዘመርቲ ማለት እዩ ኣብ ዓዲ እንግሊዝ ጎይታ ይባርክኩም ብዙሓት ዘመርቲ ኢኹም ዘለኹም መፂኹም ናብዚ ከተገልግሉና ንሕና ከዓ ናብ መፂና ክነገልግለኩም ብመገዲ ቶም ኣቦታት ወይ ከዓ መራሕቲ ቤተክርስትያናት ነቲ ትግርኛ ዘማሪ ንኸውፅዎስ ብብዙሕ መገዲ በዚ ኣጋጣሚ ይላብዎም ማለት እዩ ጎይታ ይባርኩም ኣሜን ከወክ ገለ ትብለየ ነገር ተለኪ ኢሉ ወይ ግን ኣብዚ ክበፅሕ ክመስግኖም ዝደሊ በዚ ሚድያ ዓብዩ ስድራይ ማለት እዩ ብኩሉ ነገር በቃ ቤት ኣምላክሉ ሓረ ኣብዚ ቦታ ክበፅሕ ብመገዲ እዚ ሚድያ ከመስግኖም ዝደሊ ብዓብዩ ስድራይ በቃ ኣብ ቤት ኣምላኽ ስለ ዘዕበዩን ብፍርሓት ኣምላኽ ሕጂ ክዝክሮ ከለኹ ብጣዕሚ እየ ዘመስግኖም ማለት ኣብቲ ዕድመቲ ከቢድ እዩ መዓልታዊ ቤተክርስትያን ክትከይድ ናይ ንእስነት ነገር ብዙሕ ነገር እዩ ግን ሕጂ ግን ንእግዚኣብሄር የመስግኖም ኣብ ቤት ኣምላኽ ኮስኪሶም ብፅቡቅ ነገር ስለዝዓበይኒ ማለት እዩ ናይ መዝሙር ነገር እውን ያ ካብ ሽዑ ኣትሒዞም ብኩሉ ነገር ናተይ ነገር ድሌት ኣብቲ ሽዑ ግዜ ፀጋ ይርድኦምኒ ግን ድሌት እዮም ዝብልዎ ነቲ ድሌት ሪኦም ኩሉ ዘድልየኒ ነገራት ኣማሊኦም ለዮም ኣምላኽ ይባርኩም ከምኡ ውን ጎይታ የሱስ ይባርኮ ፓስተር ሰሎሞን ሬማ ቸርች ናይ ሱዳን ወንጌላዊ ሃይለ እዚኦም ኣቦታት እዮም ብኩሉ ነገር ዝጓሰብኒ ዝኮስኮስኒ እዚኦም በዚ መገዲ ሚድያ ከመስግኖም ደስ ይብለኒ ጎይታ ይባርኩም ይብሎ ማለት እዩ ኣብ ግብፂ እውን ከምኡ ፓስተር እዝራ ምስ ሰኒ ጎይታ ይባርኩም ኣብ ስዊዝ ምስ ኣተና እውን ትንሳኤ ቤተክርስትያን ዙሪክ ፓስተር ዮናስ ምስ በዓልቲ ቤቱ ዘማሪት ፀጋ ጎይታ ይባርኩም ብኩሉ ነገራት ይድጉፍና ነይሮም ማሕበር ህያው ኣምላኽ ኣራው ማሕበር ኣሕዋት ሕብረት ኣሕዋት ሰንጋለን ጎይታ የሱስ ይባርኩም ብዓብዩ ከዓ ከምዚ ብእምነት ዝበሎ ፓስተር ደስታ ሓርጎ ቴንክ ዩ ቨሪ ማች ምስ ፓስተር ዓወት ታደሰ ፓስተር እሰይ እስቴፋኖስ ጎይታ ይባርኩም ካልኦት ዝረሳዕናዮ እንተሎ ከዓ ጎይታ የሱስ ይባርኩም ሽዑ ናብ መዝሙር ክንሰግር ኢና እግዚኣብሔር ኣምላኽ ይመስገን ቢኤም ሓወይ እንዲ ኮኪ እግዚኣብሔር ኣምላኽ ይባረኽ ንክልቲኦም ዝፈለጥኩም ነዚኦም ረካት ኣሕዋት ኣብ 2010 ንመርዓ ናይ ማሓዛይ ሓፍተይ ክብላ ዮርዳኖስ ሰመረ ኣነ ጌቼ በዓል ቤተን ማማ ከድና ነርና ማለት እዩ ሕጂ ቢኤም ሓደ ካብቲኦም ዝፃወትለይ ዝነበሩ ክልተ ኣሕዋት ካናዳ ኦር ኣሜሪካ ኣሎ እቲ ሓደ ሓውና ክልቲኦም ይፃወትለይ ነይሮም ኣብቲ ሰዓት እቲ ማለት እዩ ሕጂ ቢኤም ኦርጋን ፃወት ነይሩ ኮኪ እዚኣ ትርእይዋ ዘለኩም ሓፍትና ድማ ሽዑቶ መርዓውን ነይሮም ከም ዑፍ እያ ትበርር ነይራ ንዝክራ ኢና ዋላ ምስ ጌቼ ንዝክራ ነርና ምስ ማማ ኩሉ ግዜ ኢና ንዝክሮም ማለት እዩ ንናይ ኤጅፕት ዝነበሩ ኣሕዋትና ኩሎም በዓል ፓስተር እዝራ በዓል ናይ በዓል ዮርዛ ናይ በዓል ሳይመን ሰብኣያ ዝነበረ መርዓ ማለት እዩ ሕጂ ኣብቲ መርዓሲ ኩለን እቲአን ሚዜ ንጎይትነቱ እስኪ ተዓለል እንዳተባሃለ እንዳተዘመረ ከሎስ ኣብቲ ሳዕሪ ከይተረፈሲ ንጎይትነቱ እስኪ ተዓለል እንዳበሉ ኩሎም በዓል ኤፍሬም ብዙሓት ኣለው በዓል ሄኖ ብዙሓት ክገልፆም ሕጂ ክዝርዝሮም ኣብቲ ሰዓርን ስ ንጎይትነትን እስኪ ንገምጠሉ እንዳበሉ ናይ ባሓቂ እንዳዘለሉ ይግምጠሉ ነሮም ኣወዳትን ኣዋልድን
ሽዑ ሒዝናይ ምስ መፀና እቲ ናይ መርዓ ማለት እዩ ዛሕፍርሀን ባክዘለ ወይታ ኣባላ ብጣዕሚ በቃ ከምዚ ኩሎም ይነፍሩ እዮም ነይሮም በቃ ከምዚ እንዳበሉ ብምሉኦም ናብዚ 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 ይኽእሉ ኣብቲ መርዓ ናብዚ ናብዚ ይምለሱ ሕጂ ንሳይመን ንዮርዳንሲ እንኳዕ ኣብ ኢጅፕት ተመርዓኹም ኣብ ካይሮ ስጋዕ ንብሎም ኮይና ማለት እዩ ብጣዕሚ ተደኒቕና ተሓጊስና ክሳዕ ሕጂ ንዝክሮም ማለት እዩ እሞ ተመሪዒኹም ከዓ ርኢናኩም ደስ ኢልና ሕጂ ከዓ መዝሙርኩም ከዓኒ ይወፅእ ኣሎ ወይ ተባሪኽኩም ኣምላኽ ይባርኽኩም ዘመንኩም ብምሉእ እግዚኣብሔር ኣምላኽ ይባርኽኩም ኩሉ ዘመንኩም ሂወትኩም ኣገልግሎትኩም እግዚኣብሔር ኣምላኽ ይባርኩም ኣምልኾ ዝተረድኦ ሰብ እዩ ቅልል ዝብል ኮክያ ጆኺ ዳዊት ከምኡ እዩ ነይሩ ኩሉ ነገሩ ንእግዚኣብሔር ዝተዳሃበ እዩ ስለዚ ከማኹም ተኣመስሉ ብዝሕልና ናብ መዝሙር ክይድበሉ ሕጂ ጎይታ ባርኩም Ah!
Thank you.
ኣብዛዓርፈሉ ማይ ትመርሓኒ ስለ ምዕሽኻ ተውዕለኒ ትኻን ምርኩስካን የሳልያኒ ምርትዓኒ ኣታ ማዕረፍየይ ኣታ ማዕረፍየይ
Thank you.
ዜና እንዳተወልደ ስለዝኸደ እግዚኣብሔር ኣምላኽ ኣብዚ ሄባርኩም ናይ በይንኹም መደብ ክንገብር ኢና ሓደ መዓልቲ ማለት እዩ። ናይ በይንኹም በር ከምዚ ናይ ጸሎት መደብ ኢልና ንገብሮ ዘለና ብዛዕባ ናይ መዝሙር ክንዛረብ እዩ መደብ ነይሩ፣ ግን ፓስተር ጎይቶኦም ገብረናስን ዘማርዮናስን ድማ ፅበየ ኣሎ እሞ ብኤምን ክወክል ኣምላኽ ኣብዚ ሄባርኩም ኣብዚ መፅእ ክንራኸብና ሻሎም። ኣሜን። ጎይታ ይባርኽኩም። ሻሎም። Hallelujah.
እግዚአብሔር ዘለዓለማዊ አምላክ አምላክ ጥንቲ መንበሪና ስሙ ይባረክ ካብ ዘለዓለም ዘለዓለም ስሙ እግዚአብሔር ይባረክ አምላክ ጥንቲ መንበሪ ኃይ ተባይ ተጻፈሎ እግዚአብሔር አምላክ መንበሪና ክብሩን አምላክ ይፈው
እግዚኣብሔር ኣምላኽ ኣብዚሑ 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 ይባረኽኩም። በዓል ፓስተር ጎይትኦም ገብረ ዮናስ ምስ ፓስተር ዮናስ ሃይለ ክልቲኦም ዘመርቲ
ከኣቱ ሓደ ሰዓት ክፅበይና ፅኒሖም ብቴክኒካል ነገር ግን ኣይከኣሉን ንኮክን ብኤምን ድማ ትዕጊርና እግዚኣብሔር ኣምላኽ ባርክኩም ኣይበልናዮምን ክልቲኦም ጎይትኦምን ፓስተር ጎይትኦምን ፓስተር ዮናስ ሃይለን ግን እግዚኣብሔር ኣምላኽ ይባርኽኩም እብሉና ኣለውን ኩላትኩም ሞ እግዚኣብሔር ኣምላኽ ይባርኩም ምናልባት ናይ መወዳእታ ንሩት ዕድል ክበየ ከይዘመረት ኣብል ኣለዉ ማዓንቲ ምርጫ እንተርአ ኣላትኩም ቅልጥም ኢልኩም ንገሩኒ ኣብ ኣክስታይ ክገብር በቲ ቅድሚት ካሜራ ከደ ቸክ ገብሬ ምናልባት ፅሒፍኩም ከይትህሉ በዚ ድመፅእ ዘሎ ዶንጊ ስለ ዘሎ ቅድሚት ካሜራ ቸክ ገብር ፀኒሐ ሞ ከም ለኸካ ትብል ተመሪፃ ኣላ ክሳብ ንገባኢና እቲ ንኣይ ዝደከምኩ ህዝበይ ምስጋና ከዘንቲ ይብል ቃል እግዚኣብሔር ክብርና ኣምላኽ ይኹን ከም ነምልኮ ጎይታ ተኽቢርና ንዘለኣለም ድማን እግዚኣብሔር ከነምልኮ ኢና ክብርና ኣምላኽ ይኹን ኣሌሉያ ቀፃሪ ኣምልኮ ለይትን መዓልትን ክብርና ኣምላኽ ይኹን ዝምልኽ በይን ንሱ እግዚኣብሔር በይኑ
Yeah.
ካብ ባረኽ ግዜና ፀቢቕና ሓሊፍና ኣለና ፓስተር ጎይትኦምን ፓስተር ያናስ ሃይለን ይቕሬታት ፅባሕ እንተረኣኺኢሎም ከኣትዮም ግዜ ከም ገለ ክነጨቃጭ ኮይና ማለት እዩ ፅባሕ እውን ካልኦት ዘመርቲ ኣለዎ ዝተመደቡ ስለዚ ኣብ ሰዓትና ሰዓት ትሽዓተ ክንጅምር እግዚኣብሔር ኣምላኽ ንኩላትና ፀጋ የብዝሓልና ስለምክተልኩም ሓፍኮፍ ምባልና ክእትዎም ኢለ እንዳኸድኩ ብቴሌፎን እንዳሓገዝኩ ክፍትን ስለ ፅናሕኩ ሞ ይቕሬታ ግበርልና እግዚኣብሔር ኣምላኽ ነዞም ሎም ዓንቲ ኩላትኩም ዝኣትኹም ካብ ሩት ተጀሚርኩም ንሰማሃር ሓፍተይ ምስ ኤማ ንቢኤም ምስ ኮኪ እግዚኣብሔር ኣምላኽ ኣብዚሑ ኣብዚሑ ባርኽኩም ነቶም ክኣትዉ ዝፈተኑ ድማ እግዚኣብሔር ኣምላኽ ኣብዚሑ ባርኽኩም ክንከታተል ልዋዓ ኣለውን እግዚኣብሔር ኣምላኽ ይባርኽኩም ብሩኽ ምሸት ኣመን።